ሩባታት የብላን፣ ቀላያት እውን ኣይትፈልጥን። ክጥቀስ ዝከኣል ዝረብሕ ዝናብ እውን ኣይትረክብን እያ። ይኹን እምበር ሕፅረት ማይ ኣጋጢምዋ ኣይፈልጥን እዩ። 95 ሚእታዊት ካብ መሬታ ብርቱዕ ፀሓይን ሃሩርን ዘለዎ ጨው ዝበለ በረኻ ዋላ ደኣ ይኹን እምበር እትበልዖን እትሰትዮን ክትስእን ግን ተራእያ ኣይትፈልጥን። ነዳዲ ካብ ማይ ብዝትሕት ዋጋ ዝሽየጠላ ሃብታም ሃገር እያ። ሃይማኖታዊት ሃገር ዋላ ደኣ ትኹን እምበር ኣብ ፖለቲካ ዘለዋ ጽልዋ ግን ኣነኣኢስካ ዝረአ ኣይኮነን። ካብ ሃገራት ዓረብ እታ እንኮ ኣባል ጉጅለ 20 ዝኾነት ሃገር እያ። ጽልዋኣ እውን ካብ ማእከላይ ምብራቕ ክሳብ ኣፍሪቃ ዝዝርጋሕ እዩ። ካብ ጆርዳን ክሳብ የመን፣ ካብ ቀይሕ ባሕሪ ክሳብ ወሽመጥ ዓረብ ዝዝርጋሕ 2.1 ሚልዮን ትርብዒት ኪሎ ሜተር ዝስፍሓቱ መሬት እንተሃለዋ እኳ ብዝሒ ህዝባ ግን ካብ 35 ሚልዮን ዝበዝሕ ኣይኮነን። ካብ ትጽቢት ወጻኢ 10 ሚእታዊት ማለት 3.5 ሚልዮን ካብ ህዝባ ጸለምቲ እዮም። ሰላምታ ይረሳዕናን ክቡራት ተኸታተልትና፣ ከመይ ትቕንዩ? ንሎሚ ክንድህስሳ መሪጽና ዘለና ሃገር እታ ብስም ንጉሳታ ነበር እትጽዋዕ እንኮ ሃገር ዓለምና ዝኾነት ምድሪ ቅዱሳን ከተማታት መካን መዲናን ስዑድ ዓረብ እያ። ሰናይ ምክትታል። ዋላ ደኣ ስዑድ ዓረብ ጥንታዊት ሃገር ትኹን እምበር ነዚ ሎሚ ሒዛቶ ዘላ ቅርጺ መሬት ዝሓዘት ግን ብ1932 ዓመተ ምህረት እያ። እቲ ስዑድ ዝብል መጸውዒኣ ኸኣ ካብቶም ምኽንያት ምስረታኣ ዝኾኑ ኣልሳዑድ ዝበሃሉ ናይ ንጉሳውያን ስድራ ቤት ስም ዝተወስደ እዩ። ስዑድ ዓረብ ብኣዝዮም ኣደነቕቲ ነገራት ዝተመልአት ሃገር እያ። ኣብ ሑጻ ዝተመስረተት ሃገር እንከላ ግን ኣብ ህንጸት ኣባይቲ ዝውዕል ሑጻ ካብ ሃገረ ኣውስትራልያ እያ ትእቱ። ኣብ ታሪኽ ደቂ ሰባት ናይ መጀመርታ ዝኾነ 1 ኪሎ ሜተር ዝንውሓቱ ህንጻ ኣብ ምህናጽ እትርከብ፣ ከምኡ እውን ካብ ስፍሓት መሬት ገለ ሃገራት ዝሰፍሕ መዓርፎ ነፈርቲ ዘለዋ ሃገር እያ። ዋላ ደኣ ተኣምር ዝመስል ይኹን እምበር እቲ ኣብ ስዑድ ዓረብ ዝርከብ ብንጉስ ፋህድ ዝፍለጥ መዓርፎ ነፈርቲ ብስፍሓቱ ካብተን ናይ ሃገርነት መዓርግ ዘለወን ሲንጋፖር፣ ባሕሬንን ማልዲቭስን ዝዓቢ እዩ። ጠቕላላ ስፍሓት እዚ መዓርፎ ነፈርቲ 780 ትርብዒት ኪሎ ሜተር ኮይኑ ዝዓበየ መዓርፎ ነፈርቲ ዓለም ብምባል ኣብ መዝገብ ኣደነቕቲ ነገራት ዓለምና ዝሰፈረ እዩ። ስዑድ ዓረብ ዘመናውያን ዝኾኑ ህንጻታት ብምህናጽ ንዓለም ከተገርም ካብ እትጅምር ነዊሕ እዋን ኣቑጺራ ዘላ ሃገር እያ። ካብ እትምስረት ክሳብ ሓድሽ ወራሲ ዓራት እታ ሃገር ንጉስ መሓመድ ቢን ሳልማን ናብ ስልጣን ዝመጽእ ጥቡቕ ሃይማኖታዊ መስመር እትኽተል፣ ባዕላ ዝወጠነቶ ዝተፈለየ መንገዲ እትኽተል፣ ንዝተረፈ ክፋል ዓለምን ህዝባን ወትሩ ማዕጾኣ ዝረገጠት ሃገር እያ ነይራ። ሎሚ ግን ነገራት ተቐያይሮም እዮም። ናይ ኢኮኖሚ፣ ቱሪዝም፣ ማሕበራዊ ህይወትን ምዝንጋዕን ማዕጾታታ ኣብ ታሪኻ ተራእዩ ብዘይፈልጥ ዕቤት ጋህ ኢሉ ተኸፊቱ እዩ ዝረአ። በዚ ዝወሰደቶ ስጉምቲ ካብ ሃይማኖታዊ ዓለም ብዙሕ ቅሬታን ሕቶታትን ዋላ እኳ እንተሰዓበላ፣ ስዑድ ዓረብ ግን ንነፍሲ ወከፍ ዝወሰድክዎ ስጉምቲ ርእሱ ዝኸኣለ ምኽንያት ኣለዎ እያ ትብል። ንዘመናት ንቁጠባኣ ጼሩ ትተኣማመነሉ ምንጪ ኣታዊኣ ኮይኑ ዝጸንሐ ሃብቲ ነዳዲ ብዝተፈላለየ ምኽንያታት ዋጋኡ ክቕንስ ምርኣያ ኣብኡ ዝነበራ ተኣማንነት ብልዑል ደረጃ ጎዲሉ እዩ። ቁጽሪ ህዝባ እውን ብልዑል ደረጃ እዩ ዝውስኽ ዘሎ። 70 ሚእታዊት ካብኦም ድማ ዕድሚኦም ትሕቲ 30 ዓመት ዝኾኑ መንእሰያት እዮም። ስለዚ ስዑዲ በቲ ክትክተሎ ዝጸንሐት መንገዲ ነዚ ኩሉ መንእሰይ ናይ ስራሕ ዕድል ክትፈጥረሉ ኣዝዩ ክኸብዳ ከም ዝኽእል እያ ተገንዚባ። ስለ ዝኾነ ድማ መሰረት ቁጠባይ ብምስፋሕ ካብ ሙሉእ ብሙሉእ ጽግዕተኛ ነዳዲ ምዃን ክገላገል ኣለኒ ብምባል ተላዕለት። 2016 ዓመተ ምህረት ድማ ለውጢ ዝተጀመረሉ ራእይ 2030 ዝተበሰረሉ ዓመት እዩ ነይሩ። ዋላ ደኣ ብድሆታታ ቀለልቲ ኣይኹኑ፣ እቲ ቅድሚ 10 ዓመት ካብ ጽግዕተኛነት ነዳዲ ንምግልጋል ዝሓዘቶ ውጥን ግን ሎሚ ብመጠኑ ዝሰመረላ ይመስል። ኣብ 2023 ዓመተ ምህረት ንኣብነት ኣብ ታሪኻ ንመጀመርታ ግዜ ካብ ሃብቲ ነዳዲ ወጻኢ ዝረኸበቶ ዓመታዊ ጃምላዊ እቶት 50 ሚእታዊት ክበጽሕ ክኢሉ ነይሩ። እዚ ንክኸውን ኢንዳስትሪታት ቱሪዝም፣ ምዝንጋዕን ስፖርትን ተኸፊቱ እዩ። ክሳብ 2019 ዓመተ ምህረት ስዑድ ዓረብ ንሃይማኖታውያን ነጋዶ እንተዘይኮይኑ ንበጻሕቲ ቪዛ ዘይትህብ ሃገር እያ ነይራ። ሎሚ ግን ንዑ ብጽሑኒ ብምባል እተወዓውዕ ሃገር ኮይና ኣላ። ከም መደባ እንተኾይኑላ ብ2030 ዓመተ ምህረት ቁጽሪ ናብታ ሃገር ዝመጹ በጻሕቲ 70 ሚልዮን ክበጽሕ እዩ ትጽቢት ዝግበረሉ። ነቲ ማይ ዘምዖግ ክፍልታታ ንምርካብ ዓበይቲ ናይ ቦክስ ግጥማት ዓለምና፣ ውድድር ቅድድም መኪና ፎርሙላ 1፣ ውድድራት ጎልፍን ቴኒስን ሜዳታቶም ናብ ሃገረ ስዑድ ክገብሩ ዝረኣይሉ ዘለዉ ግዜ እውን እዩ። ውሩያት ዓለም ለኻውያን ተጻወትቲ ኩዕሶ እግሪ እውን ንስዑድ ክመርጹ እዮም ተራእዮም። ኣብ ዕለታዊ መነባብሮ ህዝባ እውን ቅድሚ ገለ ዓመታት ክኾኑ ይኽእሉ እዮም ተባሂሎም ዘይግመቱ ዝነበሩ ነገራት እዮም ክገሃዱ ተራእዮም። ስልጣን ሃይማኖታውያን ፖሊሲታት ተገዲቦም፣ እቲ ን35 ዓመታት ዝኣክል ኣብ ልዕሊ ደቂ ኣንስትዮ እታ ሃገር ተነቢሩ ዝጸንሐ መኪና ናይ ዘይምምራሕ ማዕቀባት ተላዒሎም፣ ደቂ ኣንስትዮ ብዘይ ናይ ማንም ሰብ ፍቓድ ቢዝነስ ከካይዳን ዓለም ለኻውያን ጉዕዞታት ከካይዳን ተፈቒዱለን። ተሳትፎ ደቂ ኣንስትዮ ኣብ መንግስታውያን ትካላት ከኣ ካብ 17 ናብ 36 ሚእታዊት ዓብዩ። እዚ ግን ኣብ ውሽጢ 10 ዓመታት ጥራይ ዝተራእየ ለውጢ እዩ። ንመብዛሕትና ስዑድ ዓረብ እንክበሃል፣ እቲ ቀዳማይ ኣብ ኣእምሮና ዝመጽእ ምስሊ ዜጋታታ እዚ ምስሊ እዚ እዩ። ምስሊ ዓረባውያን ስዑድ ዓረባውያን። ዋላ ደኣ ንምእማኑ ዘጸግም ይኹን እምበር፣ 10 ሚእታዊት ካብ ህዝቢ ስዑድ ዓረብ ግን ነዚ ምስሊ እዚ እዩ ዝመስል። ብርግጽ ካብ ህዝቢ ስዑድ ዓረብ እቶም 10 ሚእታዊት ጸለምቲ እዮም። እዚኦም ግን ከምቶም ስራሕ ንምድላይ ካብ ኣፍሪቃ ዝውሕዙ ጸለምቲ ኣፍሪቃውያን ከይመስልኹም። ኣብ ስዑዲ ተወሊዶም ዝዓበዩ ኣቦታትን ኣባሓጎታትን ዘለዎም፣ ብዘይካ ስዑዲ ካልእ ሃገር ዘይብሎም ጸለምቲ ዜጋታት እዮም። ኣብ 2005 ዓመተ ምህረት ዝወጸ ሓበሬታ ከም ዘነጽሮ፣ ብዝሒ ጸለምቲ ስዑድ ዓረባውያን 3.6 ሚልዮን እዩ። ካብ ኣፍሪቃ ብዝተፈላለዩ ምኽንያታት ናብ ስዑዲ ከም ዝኣተዉ ድማ እዩ ዝሕበር። እቶም ናይ መጀመርታ ቅድሚ እዛ ናይ ሎም ስዑዲ ከም ሃገር ኮይና ምምስራታ ቅድሚ ብዙሕ ዓመታት ዝመጹ ክኾኑ እንከለዉ፣ እቶም ናይ መወዳእታ ድማ ኣብ ዝሓለፈ 20 ክፍለ ዘመን ዝመጹ እዮም። ንጸለምቲ ስዑዳውያን ናብ ስዑዲ ክመጹ ዝገበሮም ቀንዲ ምኽንያት ንግዲ ባርያ ቀይሕ ባሕሪ እዩ። እዚ ድማ ስዑዲ ንንግዲ ባርያ ብወግዒ ክሳብ ዝኣገደትሉ 1962 ዓመተ ምህረት ዝቐጸለ እዩ ነይሩ። ገለ ካብኦም ኣፍሪቃ ኣብ ትሕቲ መግዛእቲ ኤውሮጳውያን ሓይልታት ኣብ ዝነበረትሉ እዋን ዝመጹ እዮም። እዞም ህዝቢ ሃይማኖቶም ምስልምና እንክኸውን፣ ብኽልተ ምኽንያታት እዮም ድማ ናብታ ሃገር ኣትዮም። እቲ ሓደ ሓጅ ብምግባር ሃይማኖታዊ ግዴትኦም ንምፍጻም እንክኸውን፣ እቲ ካልኣይ ድማ ካብቲ ኣብ ኣፍሪቃ ዝነበረ መግዛእታዊ ምሕደራ ንምምላጥ እዩ። ካብተን ኣካል ግዝኣታት እንግሊዝን ፈረንሳን ዝነበራ ሃገራት ምዕራብ ኣፍሪቃ ዝተበገሱ ምዃኖም ድማ እዩ ዝሕበር። ናይጀርያ፣ ኒጀር፣ ሰኔጋል፣ ማሊ፣ ጫድ፣ ሱዳንን ዝተወሰኑ ዜጋታት ምብራቕ ኣፍሪቃን ድማ የጠቓልሉ። ብስድራ ቤታዊ ኣስማቶም ዝመጹሉ ሃገር ክትግምት እውን ይከኣል እዩ። ሓባራዊ መጸውዒኦም ድማ ንብሄሮም ዝገልጽ እዩ። ንኣብነት፣ ማሕበረሰብ ሃውሳ ኣልሃውሳዊ፣ ማሕበረሰብ ፉላኒ ፈላታ፣ ማሕበረሰብ ቦርኖ ኸኣ ኣልቦርናዊ ዝብል ሓባራዊ መጸውዒ ኣለዎም። ጸለምቲ ስዑድ ዓረባውያን ጥበብ ምሕደራ ሃገሮም፣ ክእለት ጽላት ሕርሻን ክእለት ሙዚቃን ምስ ባህሊ ዓረባውያን ብምውህሃድ ኣብ ስዑዲ ናይ ገዛእ ርእሶም ዓሸራ ከንብሩ ዝኸኣሉ ህዝቢ እዮም። ዋላ ደኣ ኣብ ዓበይቲ ወግዓውያን ጽፍሕታት መንግስቲ ኣይረኣዩ፣ ኣብ ውሽጢ ንጉሳዊ ስድራ ቤት ግን ከም ዳያኑን ኣማኸርትን ኮይኖም ኣገልጊሎም እዮም። ኣብ ቅዱሳን ቦታታትን ንጉሳውያን ስድራ ቤት ዝርከብሉ ናይ ክብሪ ሰልፍታትን እውን ልዑል ኣበርክቶ ዝገብሩ እዮም። ኣብ መዳይ ስነ ጥበብ እውን ጸለምቲ ስዑዳውያን ሃገራዊ ቅድታት ሙዚቃ ክፈጥሩ ዝኸኣሉ እዮም። ኣብ ስፖርት ዓለምና እውን ንስዑዲ ወኪሎም ግኑን ስም ከትርፉ ክኢሎም እዮም። መብዛሕትኡ ግዜ ኣባላት ኩዕሶ እግሪ ሃገረ ስዑዲ ዓረብ ካብ 60 ክሳብ 70 ሚእታዊት ጸለምቲ እዮም። እቲ ናይ ኩሉ እዋን ዝበለጸ ተጻዋታይ ኩዕሶ እግሪ ስዑዲ ዓረብ ከም ዝኾነ ዝእመነሉ ማጂድ ዓብዱላህ ድማ ሓደ ኣብነት እዩ። ማጂድ ተጻዋታይ ናይዛ ሎሚ ክርስቲያኖ ሮናልዶ ዝጻወተላ ዘሎ ክለብ ኣል ናስር ዝነበረ ናይ ምድረ በዳ ፔለ ብምባል ዝፍለጥ ውሩይ ተጻዋታይ ነይሩ። ዒታብ ኣብ 1970ታት ልዑል ዝና ኣትሪፋ ዝነበረት ካብ ጸለምቲ ስድራ ቤት ስዑዲ ዝተወልደት ደራፊት እያ ነይራ። ራያና ባርናዊ ንደቂ ኣንስትዮ ስዑዲ ዓረብ ዘይከኣል ከም ዘየለ ኣብነት ዝኾነት ጓል ኣንስተይቲ እያ። ብ2023 ዓመተ ምህረት ኣብ ታሪኽ ስዑድ ዓረብ እታ ፋልመይቲ ናብ ጠፈር ዘምርሐት ጓል ኣንስተይቲ ኮይና ካብ ማሕበረሰብ ቦርናዊ እትውለድ ጸላም እያ። እዚ ገለ ካብቲ ከም ኣብነት ክጥቀስ ዝከኣል እምበር ኣብ ምክልኻል ሰራዊት፣ ፖለቲካዊ መዳይ፣ ዲፕሎማነት ወላ ደኣ ብዙሓት ኣይኹኑ እምበር ኣብ ቴክኖሎጅን መጓዓዝያን እውን ብስም ክጥቀሱ ዝኽእሉ ጸለምቲ ዜጋታት ስዑድ ዓረብ ኣለዉ እዮም። ብፍላይ ድማ ንራእይ 2030 ዓመተ ምህረት ስዒቦም ጸለምቲ ስዑድ ዓረባውያን ኣብ ኢንዳስትሪ መዘናግዒታት ብሰፊሑ ክረኣዩ ጀሚሮም ኣለዉ። ኣፍሮ ስዑድያውያን ኣብ ኩሉ ክፋላት እቲ ሃገር ዝነብሩ እኳ እንተኾኑ ኣብ ጅዳ፣ መካን መዲናን ከምኡ እውን ኣብ ርእሰ ከተማ እቲ ሃገር ሪያድን ደማምን ግን ብሰፊሑ ይርከቡ። ሪያድ ርእሰ ከተማ ስዑድ ዓረብ እያ። ወላ ደኣ ንልዕሊ 300 ዓመታት ዝሳገር ታሪኽ ይሃልዋ፣ ርእሰ ከተማ ኮይና ከተገልግል ክትምረጽ እንከላ ግን ዓበይቲ ጽርግያታት ከይተረፈ ዘይነበራ፣ ካብን ናብን ዝግበር ጉዕዞ ብገመል ዝሰላሰለላ፣ 20,000 ነበርቲ ጥራይ ዝነበራ ኣዝያ ንእሽተይ ከተማ እያ ነይራ። ሎሚ ግን ነበርቲ እታ ከተማ 7 ሚልዮን ክበጽሑ ክኢሎም ኣለዉ። በዚ ምኽንያት ድማ እታ ዝዓበየት ከተማ ስዑድ ዓረብ ዝብል መዓርግ ዝተረከበት እያ። 40 ሚእታዊት ካብ ነበርታ ካብ መላእ ዓለም ዝተኣኻኸቡ ዜጋታት ካልኦት ሃገራት እዮም። እዚ ድማ ናይ ባህሊ ብዙሕነት ዘለዋ ከተማ ከም እትኸውን እዩ ገይርዋ። ናብ ከተማ ሪያድ መጺእካ ኣብ ግዜ ቀትሪ ንዙረት ናብ ጎደናታት ምስ እትወጽእ እቶም 7 ሚልዮን ዜጋታታ ደኣ ኣበይ ኣተዉ ክትብል ትኽእል ኢኻ። እዚ ግን እቲ ኣብታ ከተማ ዘሎ ሙቐት ከምኡ ዓይነት ሓሳብ ከተሰላስል ዕድል እንተሂብካ እዩ። እዛ ከተማ ጽምጽም ዝበለ በረኻ ካብ ምምሳል ህይወት ክትዘርእ እትጅምር፣ ሬስቶራንታታን ካፈታታን ብሰብ ክመልእ ዝጅምር ድሕሪ ጸሎት መቕሪብ ጸሓይ ምስ ዝሓለት እዩ። ኣብ ከተማ ሪያድ መኪና ንግስቲ እያ። እቶም ቀንዲ ነበርቲ እታ ከተማ ብዘይ መኪና ፈጺሞም እዮም ክንቀሳቐሱ ዘይክእሉ። ዋላ ደኣ ካብ 1979 ዓመተ ምህረት ጀሚሩ ናይ መጓዓዝያ ኣገልግሎት ዘለዋ ከተማ ትኹን፣ ዝተወሃሃደ ዘመናዊ ኣገልግሎት ባስን ባቡርን ክትጥቀም ዝጀመረት ግን ኣብዚ ቀረባ እዋን እዩ። ንከተማ ሪያድ ቅድሚ 10 ዓመት ይፈልጣ ንዝነበረ፣ ሎሚ ኣብ መዳይ ትራንስፖርት ጥራይ ዘይኮነ ኣብ ኩሉ መዳያት ካልእ ከተማ እያ። ነቲ ኣዝዩ ዘመናዊ ትርኢት እዛ ከተማ ክትርኢ ምስ እትደሊ፣ ነቲ ኣብ 89 ሄክታር መሬት ዝተደኮነ ኣብ 2019 ዓመተ ምህረት ስራሕ ዝጀመረ ብሉቫርድ ከተማ እንተኸድካ ተመራጺ እዩ። ኣብ ጎኒ እታ ከተማ ዝርከብ ብሉቫርድ ወርልድ፣ ናይ ፓሪስ ኢፍል ታወር፣ ናይ ጥልያናዊት ከተማ ቪነስ፣ ናይ ግብጻውያን ፓይራሚድ፣ ንኹሉ ኣብ ሓደ ቦታ እትርእየሉ፣ ናይ ጃፓን፣ ቻይና፣ ግሪኽን ሞሮኮን፣ ህንዲ፣ ስጳኛን ሜክሲኮን፣ ናይ ኢንዶኔዥያ፣ ኩዌትን ደቡብ ኮርያን መግብታትን መስተታትን እትረኽበሉ ነብሱ ዝኸኣለ ዓለም እዩ። መዘናግዒ ቦታታት፣ ኣጋየፅቲ ኣቕሓ ዝሽየጠሉ ድኳናት፣ ውፅኢት ኢደ ጥበብ ዝኾኑ ንብረት ዝሽየጠሉ፣ ናይ ባሕርን ዱርን እንስሳታት እንዳረኣኻ እትዘናግዓሉ፣ ናብ ከተማ ሪያድ ምስ እትመጽእ ከይረኣኻዮ ክትከይድ ዘይብልካ ቦታ እዩ። 3.5 ሚልዮን ነበርቲ ዘለዋ ከተማ ጅዳ ናይ ንግድን ወደብን ከተማ እያ። እቲ ኣብ መእተዊ መደብና ጠቒስናዮ ዘለና ንላዕሊ 1 ኪሎ ሜተር ዝዝርጋሕ ቁመት ዘለዎ ምስ ተወደአ ኸኣ ንቡርጅ ኸሊፋ ብምስጋር ናይ ዓለምና ዝነውሐ ህንጻ ክኸውን ትጽቢት ዝግበረሉ ጅዳ ታወር ዝህነጸላ ከተማ እውን እያ። መስርሕ ህንጸት እዚ ህንጻ ንዝተወሰነ እዋን ብዝተፈላለዩ ምኽንያታት ተቋሪጹ ዝጸንሐ ኮይኑ፣ ኣብዚ እዋን እዚ ግን ኣብ ህንጸት ዝርከብ ኮይኑ፣ ኣብ 2028 ዓመተ ምህረት ክዛዘም ድማ ትጽቢት ይግበረሉ። እቲ ንላዕሊ ኣስታት 300 ሜትሮ ዝውርወር ኣብ መዝገብ ኣደነቕቲ ነገራት ዓለምና ክሰፍር ዝኸኣለ ናይ ዓለምና ዝነውሐ ፋውንቴን እውን ኣብ ከተማ ጅዳ እዩ ዝርከብ። ኣደ ኩለን ከተማታት ኡም ኣልኩራ ከተማ መካ ድማ ትውልዲ ቦታ ነቢይ መሓመድ፣ ካዕባ ዝርከበላ ከተማ፣ ማይ ዘምዘም ዝፍልፍለላ፣ ኣብ መላእ ዓለም ዝርከቡ ተኸተልቲ እምነት ምስልምና ኣብ ናይ ምንባር ዕድሚኦም እንተወሓደ ሓንቲ ግዜ ሓጅን ዑምራን ክገብሩላን ክርእይዋን ዝምነይዋ ቅድስቲ ከተማ እቲ እምነት እያ። 1.3 ሚልዮን ነበርቲ ዘለዋ ከተማ መካ ሃይማኖታውያን ንግደታት ኣብ ዝግበረሉ ወቕትታት ቁጽሪ ነበርታ ብክልተ ዕጽፊ እዩ ዝዓቢ። ዓመታዊ ድማ ኣስታት 20 ሚልዮን ሃይማኖታውያን ነጋዶ ይበጽሕዋ። እዚ ድማ ኣብ ቁጠባ ሃገረ ስዑዲ ዓረብ ናይ ኣስታት 122 ቢልዮን ዶላር ኣበርክቶ ኣለዎ። ከተማ መካ ነቲ ዓመት መጸ እንዳወሰኸ ዝኸይድ ቁጽሪ ነጋዶ ንምትእንጋድ ኣብ ዘየቋርጽ ህንጸት እትርከብ ከተማ እያ። እዚ ትዕዘብዎ ዘለኹም ናይ 601 ሜትሮ ቁመት ዘለዎ ህንጻ ድማ ራብዓይ ዝነውሐ ህንጻ ዓለምና እዩ። እቲ ኣብ ርእሲ እቲ ህንጻ ዝርከብ ሰዓት እውን ዝዓበየ ሰዓት ዓለምና እዩ። ተኸታሊ ሃይማኖት ምስልምና ምስ እትኸውን ናብ ከተማ መካ ብምምጻእ ካብ ሃይማኖታውያን ቦታታት ወጻኢ ንዘሎ ስሩዕ ህይወት ነበርቲ እታ ከተማ ክትርኢ ምስ እትደሊ ናይ ግድን ኢኻ ጸሓይ ክሳብ ትዓርብን ጸሎት መቕሪብ ክሳብ ዝፍጸምን ክትጽበ ዘለካ። ድሕሪ እዚ ግን ሙቐት እታ ከተማ ስለ ዝሃድእ ብእግርኻ ዘወር ዘወር እንዳበልካ ካብ ዝተፈላለዩ ክፋል ዓለም ዝመጹ ዜጋታት ምርኣይን ነበርታ ዝነብርሉ ከባቢታትን ክትርኢ ትኽእል። ሕጂ ናብ መዲና ኣቲና ኣለና። ምሉእ ስም እዛ ከተማ መዲና ኣልሙነወራ እዩ ዝበሃል። ነቢ መሓመድ ን10 ተኸታተልቲ ዓመታት ዝተቐመጠላ፣ ሃይማኖት ምስልምና ዝሰበኸላ፣ መቓብሩ ዝርከበላ ካልኣይቲ ዝዓበየት ቅድስቲ ከተማ ሃይማኖት ምስልምና እያ። ብብዝሒ ነበርቲ እውን ንሪያድ፣ ጅዳን መካን ስዒባ ራብዐይቲ ዝበዝሑ ነበርቲ ዘለዋ ከተማ እያ። እዚ መስጅድ ኣልነበዊ ኮይኑ መንበሪ ቤት ነቢ መሓመድን መቓብሩን ከኣ ኣብ ሓደ ቦታ ይርከብ። ካብኡ ብዙሕ ከይረሓቕካ ድማ እቲ ኣብ ሃይማኖት ምስልምና ቀዳማይ ዝተሃንጸ መስጊድ ምዃኑ ዝእመነሉ መስጊድ ቁባ መብዛሕትኦም ኣባላት ስድራ ቤት ነቢ መሓመድን 10,000 ዝበጽሑ እሙናት ተኸተልቱን ዝተቐበሩሉ ስፍራ መቓብር ጀነት ኣልበኪን ጎቦታት እሁድን ይርከቡ። ኣብ ስዑዲ ዓረብ ቅድሚ ነዳዲ ምፍልፋሉን ሰማይ ጠቀስ ህንጻታት ቅድሚ ምህናጾምን ዋላ እውን ሃገረ ስዑዲ ዓረብ ቅድሚ ምፍጣራ ቅድሚ ብዙሕ ኣማኢት ዓመታት ብንግስቲ ምድረ በዳ እትፍለጥ ኣልኡላ እትበሃል ከተማ ነይራ። ታሪኽ ምስ ዘመናዊ ቅዲ ኣተሃናንጻ ዝተራኸበላ፣ ስልጣኔታት ቀደም ዘመን በብደረጃኦም ዝተሃነጹላ ሙዝየም ዝኾነት ከተማ እያ። ኣልኡላ ከተማን ዞባን እያ። ምሉእ ዞባኣ 22,000 ትርብዒት ኪሎ ሜተር ስፍሓት ዘለዎ እዩ። እታ ከተማ ድማ ካብ 12 ክፍለ ዘመን ጀሚሩ ሰባት ይነብሩላ ዝነበሩ 900 ካብ ጭቃ ዝተሰርሑ ኣባይቲ፣ 400 ድኳናት፣ ሓሙሽተ ኣደባባይን ካብ ጸላኢ ዝከላኸለላ ሓጹርን ዘለዋ ከተማ እያ። እዛ ጥንታዊት ከተማ ኣብቲ ቀደም ግዜ ሓጅ ንምግባር ናብ መካ ዝጓዓዙ ነጋዶ ዘዕርፉላ ክሳብ 1980ታት ነበርቲ ዝነበርዋ ከተማ እያ። ኣብቲ ሓድሽ ከባቢ እዛ ከተማ ግን ክሳብ ሎሚ ከባቢ 60,000 ዝግመቱ ነበርቲ ይርከቡ። እቲ ኣብ ማእከል በረኻ ጸኒዑ ቆይሙ ዘሎ ብኢድ ደቂ ሰባት ዝተቐርጸ ዝመስል ቅርጺ ሓርማዝ ወይ ድማ ጀበል ኣልፊል ሓደ ካብ መስሕብ በጻሕቲ ከተማ ኣልኡላ እዩ። እቲ ሒዝዎ ዘሎ ቅርጺ ግን ኣብ ሚልዮናት ዓመታት ብሰንኪ ንፋስን ዝናብን ዝተፈጥረ ቅርጺ እምበር ብደቂ ሰባት ዝተሃንጸ ኣይኮነን። ከተማ ኣልኡላ ብመንግስቲ ስዑዲ ልዑል ኣተኩሮ ዝተዋህባ ኣብ ራእይ 2030 መስሕብ በጻሕቲ ኮይና ንኽትህነጽ መደብ ዝተታሕዘላ ማእከል ኢኮ ቱሪዝምን ፌስቲቫል ባህልን ብምዃን ዓመታዊ ኣስታት 2 ሚልዮን በጻሕቲ ከተእንግድ ትጽቢት ዝግበረላ ከተማ እውን እያ። እዛ ከተማ ትሑት መጠን ብከለት ብርሃን ዘለዋ ብምዃና ኣብ ምድሪ ብምዃን ንጠፈር ክዕዘቡ ንዝደልዩ ጠፈርተኛታት ተመራጺት ቦታ እያ። ከተማ ደማም ኣብ ስዑዲ ዓረብ ንመጀመርታ ግዜ ነዳዲ ካብ ትሕቲ ምድሪ ዝፈልፈለላ፣ እቲ ዝዓበየ መዓርፎ ነፈርቲ ዓለምና ዝርከበላ፣ ብ25 ኪሎ ሜተር ዝንውሓቱ ድልድል ምስ ሃገረ ባሕሬን እትራኸብ፣ ብቕጽበት ካብ ተራ ናይ ገፈፍቲ ዓሳ ዓዲ ናብ ዓባይ ከተማ ዝተቐየረት ናይ ቀደም ገምገም ባሕሪ ናይ ሎሚ ዓባይ ከተማ እያ። ስዑድ ዓረብ ግን ኣብዘን ዝጠቐስናየን ከተማታት ጥራይ ተሓጺራ ክትተርፍ ዘይትደሊ ሃገር እያ። ዓለም ሪኣቶ ዘይትፈልጥ ናይ ሳይንስ ፊክሽን እምበር ብፍጹም ሓቂ ዘይመስል ሓዳስ ከተማ ክትሃንጽ ተበጊሳ ዘላ ሃገር እውን እያ። ተበግሶኣ ግን ናብ ፕሮጀክት ተቐይሩስ ብህዝቢ ዓለም እውን ተኣምር ዝተባህለ እዩ። እዚ ትምኒት እምበር ኣብ ባይታ ክትግበር ዝከኣል ፕሮጀክት ኣይኮነን ድማ ናይ ኩሉ ነቲ ፕሮጀክት ዝሰምዐ ሰብ ግብረ መልሲ እዩ ነይሩ። ስዑዲ ዓረብ ግን ነዚ እዝኒ ከይሃበት ጋዜጠኛታት ብምጽዋዕ ን9 ሚልዮን ዜጋታተይ መንበሪ ዝኸውን ሓዳስ ከተማ ክሃንጽ እየ ኣፋልጡለይ እያ ዝበለት። ሓዳሽ ከተማ ክበሃል ግን ተራ ከተማ ከይትመስለኩም። ኣስታት 1 ትሪልዮን ዶላር ወጻኢ እትሓትት ንሓድሽ ወለዶ እትኸውን ፍልይቲ ከተማ እያ ክትሃንጽ ሃቂና። እታ ከተማ ኒዮም እያ ትበሃል። 147 ኪሎ ሜትር ንውሓት ዘለዋ ከተማ ኮይና ግን ወላ ሓንቲ መኪና ዘይብላ ኮይና ክትህነጽ እዩ መደብ ተታሒዝላ ዘሎ። ባስን ካልእ ናይ መጓዓዝያ ኣገልግሎትን እውን ኣይክትጥቀምን እያ። ነበርታ ደኣ ብምንታይ ክንቀሳቐሱ እዮም ዶ በልኩም? ምንቅስቓስ ኣየድልዮምን እዩ። እንተተንቀሳቐሱ እውን ብእግሮም እዮም ክንቀሳቐሱ። እቲ ምኽንያት ድማ ኩሎም እቶም ኣብ ዕለታዊ ህይወት ደቂ ሰባት ዘድልዩ ነገራት ካብ ገዝኦም ኣብ ናይ 5 ደቂቕ ናይ እግሪ ጉዕዞ ርሕቀት ክዳለወሎም እዩ መደብ ተታሒዙ ዘሎ። ቤት ትምህርቲ፣ ሆስፒታል፣ መዘናግዒ ቦታታት፣ ሞል፣ ሃይማኖታውያን ቦታታትን ሆቴላትን ኣብ ነፍሲ ወከፍ ናይ 5 ደቂቕ እግሪ ጉዕዞ ክደጋጎም እዮም። መጓዓዝያ ካብ ከተማ ኒዮም ንምውጻእ ጥራይ ዘድሊ ኮይኑ፣ ኣብ ውሽጢ 20 ደቂቕ ካብ ሓደ ጫፍ ናይታ ከተማ ናብቲ ካልእ ጫፍ ዘብጽሕ ኣገልግሎት መጓዓዝያ ባቡር እውን ክዋደደላ እዩ። እዛ ከተማ ሙሉእ ብሙሉእ ብኣርቲፊሻል ኢንተሊጀንስ ወይ AI ክትመሓደር እዩ ውጥን ተታሒዝላ ዘሎ። ጠቕላላ 36 ትርብዒት ኪሎ ሜትር ስፍሓት ዘለዋ ኮይና፣ ልቀት ካርቦን ናብ ኣየር ዘይብላ ከተማ ኮይና ድማ እያ ክትህነጽ። ፕሮጀክት ከተማ ኒዮም ብ2017 ዓመተ ምህረት ብወግዒ ዝተሓበረ ኮይኑ፣ ኣብ 2019 ዓመተ ምህረት ድማ እቲ ኣብ ህንጸት እታ ከተማ ዝዋፈር ኒዮም ካምፓኒ ተመስሪቱ። ኣብ 2019 ዓመተ ምህረት ድማ እቲ ናይ መጀመርታ መስርሕ ህንጸት እታ ከተማ ተጀመረ። ብርግጽ ድማ ከምቲ እቲ ፕሮጀክት ንህዝቢ ዓለም ብወግዒ ክግለጽ እንከሎ ብዙሕ ሕቶታት ዘለዓዓለ፣ ሎሚ ድሕሪ 5 ዓመታት እቲ ህንጸት በቲ ዝተመደበሉ ግዜን ገንዘብን ክዛዘም ዝኽእል እንተኾይኑ ዘጠራጥር እዩ። ነዚ ዝተዓዘበ መንግስቲ ስዑዲ ዓረብ እውን ነቲ ኣቐዲመ ኣውፅኤዮ ዝነበርኩ መደብ ከሊሰዮ ኣለኹ። ነታ ከተማ ድማ ኣብ ሓፂር እዋን ዘይኮነ ምስ ግዜ ቀስ እንዳበልኩ ክሰርሓ እየ ክብል እዩ ተሰሚዑ። ኣብዚ ግዜ እዚ ግን እቲ ኣብ 2034 ዓመተ ምህረት ዋንጫ ዓለም ዘእንግድ ስታድዮም ኒዮምን ናይ 2.4 ኪሎ ሜትር ንውሓት ዘለዎ ክፋል እታ ከተማን ጥራይ ክህነጽ እዩ ተወሲኑ ዘሎ። ገለ ምስቲ ጉዳይ ቅርበት ዘለዎም ወገናት ግን እቲ ውሳነ ነቲ ህንጻ በብምዕራፍ ከፋፊልካ ንምህናጹ ጥራይ ዘይኮነ ሓፈሻዊ ዕላማ ናይቲ ህንጸት እውን ተቐይሩ እዩ እዮም ዝብሉ። ሓደ ካብቲ ምኽንያት ስዑድ ዓረብ ኣብ ተመሳሳሊ ግዜ ወግዓውያን ጌራ ዝገለጸቶም ፕሮጀክታት ኣይኮኑን ንኽትግበሩ ንኽሕሰቡ እውን ዝኸብድ እዮም ነይሮም። ዝርዝራቶም ብዙሕ ብምዃኑ ኣብ ሓደ ኣጠቓሊልና ፕሮጀክታት ኒዮምን ቀይሕ ባሕርን ብምባል ክንፈላልዮም ንኽእል ኢና። በዚ ናይ ሎሚ ገምጋም ጠቕላላ ወጻኢታት እዞም ፕሮጀክታት 1.4 ትሪልዮን ዶላር ክበጽሕ ከም ዝኽእል እዩ ዝንገር። እዚ በቲ ተታሒዙሎም ዘሎ መደብ እንተተወዲኦም ኮይኑ፣ ምድንጓያት እንተለዉ ግን ክሳብ 8 ትሪልዮን ዶላር ክውድኡ ከም ዝኽእሉ እዩ ዝንገር። ዓመታዊ እቶት ስዑድ ዓረብ ጉድለታት ከየጋጠሞ ወጻኢታት ናይዞም ፕሮጀክታት ምእንቲ ክትሽፍን ከኣ ዋጋ ሓደ በርሚል ነዳዲ እንተወሓደ 110 ዶላር ክኸውን ኣለዎ። ዋጋ ነዳዲ ዓለምና ግን መብዛሕትኡ ግዜ ከባቢ 60 ዶላር እዩ ዝውዕል። ዋላ ደኣ ስዑድ ዓረብ ትደልዮ ነገር ኣይኹን እምበር፣ ኣብ ዓለምና ዝኾነ ሰላም ዝዘርግ ኩነታት ወይ ቁጠባዊ ቀውሲ እንተዘየጋጢሙ ግን ክውስኽ ትጽቢት ኣይግበረሉን እዩ። ምኽንያት ናይዚ ድማ ኣሜሪካ እያ። ኢድ ስዑድ ዓረብ ብምጥዋይ ካብ ጠለብ ዕዳጋ ንላዕሊ ነዳዲ ከተፍርን ንዋጋ ነዳዲ ዓለም ከተረጋግእን ፖለቲካዊ ጸቕጢ ስለ እትገብረላ። እቲ ዘራኽበን ጉዳይ ዝተሓላለኸ ዋላ ደኣ ይኹን፣ ስዑዲ ግን ድሌታት ኣሜሪካ ካብ ምምላእ ወጻኢ ካልእ ኣማራጺ የብላን። በዚ ምኽንያት ትካል ኣቕራቢ ነዳዲ ስዑድ ዓረብ ንሰለስተ ተኸታተልቲ ዓመታት ካብ ነዳዲ ዝረኽቦ ዝነበረ ኣታዊ ክጎድል እዩ ተራእዩ። እዚ ድማ ስዑድ ዓረብ ነቶም ሕልሚ ዝመስሉ ትሪልዮን ዶላር ዝሓቱ ፕሮጀክታታ በቲ መደብ ኣውፂኣትሉ ዝነበረት መሰረት ከይትዛዝሞም ዕንቅፋት እዩ ኮይንዋ። ስለዚ ገለ ፕሮጀክታታ ተደናጉዮም፣ ገለ ድሕሪ ምጅማሮም ደው ክብሉ፣ ገለ ድማ ንግዚኡ ክቋረጹን ናይ መዛዘሚ ግዚኦም ክናዋሕን እዩ ተገይሩ። ካብቶም ስዑድ ዓረብ ሒዛቶም ዝነበረት መደባት ብኸፊሉ ክዛዘሙ ዝኸኣሉ እቶም ኣብ ቀይሕ ባሕሪ መዲባቶም ዝነበረት ፕሮጀክታት እዮም። ዓለም ለኻዊ መዓርፎ ነፈርቲ ቀይሕ ባሕሪ ተዛዚሙ ኣገልግሎት ምሃብ ዝጀመረ ኮይኑ፣ ካብተን ንማልዲቭስ ብምትካእ ዓለም ለኻውያን በጻሕቲ ናብ ስዑድ ዓረብ ከም ዝውሕዙ ክገብራየን ዝተባህላ 90 ደሴታት እውን መስርሕ ህንጸት መብዛሕትአን ተዛዚሙ ብወግዒ ተመሪቐን እየን። ይኹን እምበር እቶም ማረኽቲ ዝመስሉ ፕሮጀክታት ስዑድ ዓረብ ምድንጓያትን ምዝዛምን እንዳርኣዩ ኣብ ምጉዓዝ እዮም ዘለዉ። ስዑድ ዓረብ ሓንቲ ካብተን ብዙሓት ኤርትራውያን ዝርከብወን ሃገራት ዓለም ምዃና እዩ ዝንገር። ኤርትራውያን ጥራይ ዘይኮኑ ግን ካብ ዝተፈላለያ 100 ሃገራት ዝመጹ ብዝሖም 15 ሚልዮን ዝግመት ዜጋታት ወጻኢ ኣብ ስዑድ ዓረብ ይነብሩ። ዜጋታት ባንግላዴሽ፣ ህንዲ፣ ፓኪስታን፣ የመን፣ ግብጺ፣ ሱዳን፣ ኢትዮጵያ፣ ፊሊፒንስን ኔፓልን ድማ ብብዝሒ ይርከቡ። እቲ ኣብ 2022 ዓመተ ምህረት ብመንግስቲ ስዑድ ዓረብ ዝወጸ ጸብጻብ ከም ዝሕብሮ እንተኾይኑ ድማ ኣብ ስዑዲ ኣስታት 47,300 ኤርትራውያን ይነብሩ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ስዑድ ዓረብ ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።